ዕዙዝ ሰላምታና ይብጻሕኩም ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣቕራብ ዜና ሳምሶን ሃይለ። ቀንዲ ነጥብታት እንሆ። ኣብ ዞባ ማእከል ገዳይምን ኣብነታውያንን መምህራን ተሸሊሞም። ኣብ ዞባ ጋሽ ባርካ ኣብ ምርግጋጽ ድሕነት ኣደን ህጻንን ዘተየ ዋዕላ ተቓኒዖም። ኣብ በርዓ ሶሌ ዝናብ ኣብ ንብረት ጉድኣት ኣውሪዱ። ቱርኪ ኣብ ኤፍራጠስ ኣብ ልዕሊ ዝንቀሳቐሱ ምልሻታት ወተሃደራዊ ስርሒት ከም እተካይድ ኣጠንቂቓ። ዒራቕ ብሰንኪ ጸጥታዊ ስግኣት ኣብ ከተማ ባግዳድ ኣዊጃቶ ዝጸንሐት ሰዓታት እቶ እቶ ኣልዒላቶ። ህንዲ ኣብ እተመሓድሮ ክፋል ዞባ ካሽሚር ብዝተኻየደ መጥቃዕቲ ቦምብ 10 ሰባት ቆሲሎም። ዓመት መጸ ትዝከር 5 ጥቅምቲ ዓለማዊ መዓልቲ መምህራን፣ ሎሚ ዓመት መንእሰያት መምህራን ዋሕስ ሞያ ምምህርና ብዝብል ቴማ ብደረጃ ዓለም ንመበል 26 ብደረጃ ሃገር ድማ ንመበል 23 ግዜ ተዘኪራ። ነዛ ዕለት ምኽንያት ብምግባር ኣብ ዞባ ማእከል ን110 ኣብነታውያንን ገዳይምን መምህራን ሽልማት ተዓዲሉ ኣሎ። ጋዜጠኛ ቢንያም ፍስሓጽዮን ብጸብጻብ መልክዕ ንዘዳለዎ ትሕዝቶ ተስፋልደት መብራህቱ ከቕርቦ እዩ። ብምኽንያት ዓለማዊ መዓልቲ መምህራን ኣብ ዞባ ማእከል ንኡስ ዞባ ሰሜናዊ ምዕራብ ዝነጥፉ 110 ገዳይምን ኣብነታውያንን መምህራን ዋንጫ፣ መዳልያ፣ ወረቐት ምስክርን ገንዘብን ዘጠቓልል ሽልማት ተዓዲሎም። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ደጎል ሃብተስላሴ ኣብ ዘስምዖ ቃል፣ ምምህርና እናመሃርካ እትመሃረሉ፣ ከምኡውን ኣብ ቀጻሊ ምርምርን መጽናዕትን እትጽመደሉ፣ ወለዶታት ዝኹስኩስ ክቡር ሞያ ምዃኑ ብምጥቃስ፣ ንልዕሊ 40 ዓመታት ከይሰልከዩ ንዝመሃሩ ኣስታት 87 ገዳይምን 23 ኣብነታውያን መንእሰያትን ኣፍልጦን ሽልማትን ምሃብ ንሓደስቲ መምሃራን ዘተባብዕ ከም ዝኾነ ሓቢሩ። ሞያ ምምህርና ዳይናሚክን ተወራራስን እዩ። ቀዳሞት መማህራን ንዝነበሮም ውሱን ዓቕምን መሳለጥያን ብሓይሊ ጻዕሪ ብምሽፋን ንተማሃሮኦም ምሂሮም ሓሊፎም። እቶም ዝደሓሩ ካብቲ ዝቐደመ ብዝሓሸ ዕድላትን ብቕዓትን ቀጺሎሞ። ከምዚ እንዳበለ ኣብዚ ሕጂ ዘለናዮ ዘመነ ቴክኖሎጂ ንርከብ ኣለና። ዝበዝሐ ዓቕሚ ሰብና ብመንእሰያት መማህራን እንዳተዓብለለ፣ ብደረጃ ብቕዓት ወይ ኳሊፊኬሽን መማህራን እውን ኣብ ዝሓሸ ደረጃ ይርከብ ምህላዉ ንኹሉ ግሉጽ እዩ። ብኣጋጣሚ እዚ ክቡር ዕለት፣ ጨንፈር ትምህርቲ ንኡስ ዞባ ሰሜናዊ ምዕራብ ንገዳይምን ብሉጻትን መማህራን ንኣበርክቶኦም ኣፍልጦ ናይ ምሃብ ሽልማት መዲቡ ይርከብ። ምምህርና ብዘይ ምቁራጽ ብዝዛሪ ሩባን ጅር ደቂ ሰብን ክምሰል ከም ዝከኣል ዝጠቐሰ ኣቦ ወንበር ማሕበር መምህራን ጨንፈር ዞባ ማእከል መምህር ኣፈወርቂ ገብረእግዚኣብሄር ብወገኑ፣ ማሕበር ንዕቤትን ምዕባለን ትምህርቲ ኣብነታውያን መምህራን ንኽፈርዩ ዝገብሮ ኣበርክቶ ቀጻሊ ከም ዝኾነ ኣነጺሩ። መንእሰያት መማህራን ተካእቲ ሞያ ምምህርና እዮም። እዚ ልክዕ ከም ከየቋረጸ ዝዛሪ ሩባ ወይ ፈለግ ወይ ከኣ ከየቋረጸ ዝቕጽል ጅር ወይ ከኣ ሓረግ ደቂ ሰባት ክምሰልን ክመሳሰልን ይኽእል። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ድማ፣ ትምህርቲ ብዓይነት ንምምሕያሽ ዝካየድ ዘሎ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ብምግላጽ፣ ነባራትን ኣብነታውያንን መምህራን ነቶም ልዕሊ 60 ሚእታዊት መንእሰያት ዝኾኑ መምሃራን ተመክሮ ከቕስምዎምን ብኣብነት ክመርሕዎምን ኣዘኻኺሩ። ምፍራይ ኩሉ መዳያዊ ብቕዓት ዝውንን መንእሰይ ድማ ውጽኢት ሓያል ጻዕርን ተወፋይነትን መምህር ስለ ዝኾነ፣ ጨንፈር ትምህርቲ ዞባ ማእከል ሞያዊ ዓቕሚ መምሃራንን ምሕደራን ንምዕባይ ምስ ኩሎም ዝምልከቶም ብምድግጋፍ ጻዕሪ ከካይድ እዩ። ትምህርቲ ብዓይነት ንምምሕያሽ ዝካየድ ዘሎ ጻዕሪ ውጽኢቱ ዘተባብዕ እኳ እንተኾነ፣ ገና ብዙሕ ከም ዝተርፈና ብምግንዛብ፣ ገምጋም ብምክያድ ንዝለዓለ ጻዕሪ፣ ንዝለዓለ ውጽኢትን ክንሰርሕ ኢና። እቶም ንሽልማት ዝበቕዑ ገዳይምን ኣብነታውያንን መምሃራን ንኤሪና ኣብ ዝሃብዎ ቃል፣ ምምህርና ናይ ሕልና ስራሕ ከም ምዃኑ መጠን፣ ኣብኡ ዝዋፈር ሓላፍነታዊ ክኸውን ከም ዝግባእ ብምዝኽኻር፣ መምህር ወለዶ ክቕይር ዝኽእል ዓቕሚ ስለ ዘለዎ፣ ንሞይኡ ኣኽቢሩ ወትሩ ኣርኣያ ክኸውን ከም ዝግባእ ኣተሓሳሲቦም። ኣነ ኣይተጸበኽዎን። ምብኳር ገዲፍካ ሰዓት እውን ኣይሕልፍን እየ። እቲ ዓቕመይ ዝፈቕዶ ኸኣ ናይ ብሓቂ ፈትዎ እቲ ሞያ። እጽዕር። ስለዚ ናቱ ትዕዝብቲ ክኸውን፣ ናቱ ውጽኢት ክኸውን ይኽእል እየ ዝብል ኣነ። ኣነ ኸኣ ብስርሐይ ብመምህርና ሕጉስ እየ። እቶም መምሃራን ከኣ ደይ ግዱሳት ክኾኑ የብሎምን። እሶም ግዱሳት ክኾኑ ኣለዎም፣ እቶም ንኣሽቱ እውን። ከምቲ ንሕና ንጎዮ ነበርና ክጎዩ ተስፋ ገብር ኣነ። ንዓና ሪኦምሲ ክጎዩ ከም ዘለዎም እየ ትምነ ኣነ። ምስጢር ናይ መምህር ስራሐይ ግዜኻ ብግቡእ ምጥቃም ጥራይ እየ ድብል። በቃ ግዜኻ ብግቡእ ምጥቃም፣ ሙሉእ ሓይልኻ ንዕኦም ምሃብ። ኣነ ንባዕለይ ሕጂ እዛ ዋንጫ ኣይሓሰብኳን። ኣጋጣሚ እየ ሰንቢደ እየ፣ ከማና ሰንቢዳ ህኒኣ ኣይሓሰብክዋን። እታ ኣነ ሕጂ ሓንቲ ዝብላ ሓደ ፍቕሪ እቲ ሞያ ክህልወና ኣለዎ። ምፍታው እቲ ሞያ ልዕሊ ዝኾነ እዩ። ተዳልየ ይመጽእ፣ ኣብ ሰዓተይ ይመጽእ፣ ምስ ተምሃሮይ ጽቡቕ ኮንታክት ይገብር ወይ ድማ ጽቡቕ ርክብ ይገብር። ብቤት ትምህርቲ ዘሎ ጉዳያት ኣጠቓቒካ እንታይ የድሊ ምዃኑ ትሓትት። ስለዚ እቲ ኣብቲ መስርሕ ምምሃርን ምስትምሃርንስ ቀጻሊ ምህላው ማለት እንታይ ኣሎ፣ እንታይ ዝሓጸረ ጉዳይ ኣሎ ወይ እንታይ ዘድሊ ነገር ኣሎ እናበልካስ እቲኣ ክገብራ ዝግብኣኒ ጥራይ ግን እምበር እንደ ኣነ ካብኡ ንላዕሊ ሰሪሐስ ኣይብልን እየ። ኣብቲ ሞያ ስጋብ ክንደይ ነቲ ሞያ ኣሚንካ ትሰርሓሉ፣ ስጋብ ክንደይ ኣብ ቤት ትምህርትኻ ወይ ድማ ኣብ ተምሃሮኻ ፍቕሪ ተሕድር እዩ እቲ ቀንዲ ማለት እዩ። ሕጂ እዚ ኸኣ ልክዕ ከምቲ ክበሃል ዝጸንሐ ማለት እዩ። ተረከብቲ ኢና፣ ትኽክል እዩ። ኣነ እውን ቀሊል ዓመት ኣይመሃርኩን ማለት እዩ። ከም መንእሰይ መጠን ዳርጋ ፍርቂ ዕድመይሲ ኣብ ምምህርና ኣሳጊረ ኣለኹ። ሕጂ እዚ እዩ ኸኣ፣ እዚ እቲ ምምህርና ዝበሃል ከኣ ናይ ሕልና ስራሕ እዩ፣ ናይ ሕልና ጉዳይ ማለት እዩ። ከምዚ ተኣዚዝካ ወይ ትእዘዝን ተኣዛዝን ኮንካ ዘይኮነስ ብሕልና እትሰርሖ ስራሕ ስለ ዝኾነ ጥራሕ እዩ። እዚ ኸኣ እቲ ሞያ ትቕበሎ፣ ፍቕሪ ተሕድር። 5 ጥቅምቲ ዓለማዊ መዓልቲ መምሃራን ሎሚ ዓመት ብደረጃ ዓለም ንመበል 26 ብደረጃ ሃገር ድማ ንመበል 23 ግዜ እያ ተዘኪራ። ኣብ ዞባ ጋሽ ባርካ ድሕነት ኣደን ህጻንን ንምውሓስ ክካየድ ኣብ ዘለዎ ጻዕርን ውህደትን ዘተኮረ ብጨንፈር ሚኒስትሪ ጥዕና ዝተወደበ ዋዕላ ብ2ን 3ን ጥቅምቲ ኣብ ከተማ ባረንቱ ተቓኒዑ። ወኪል ኤሪና ኣካል መብራህቱ ዘዳለዎ ዜናዊ ጸብጻብ ኣሎ፣ ኣዜብ ብርሃነ ከተቕርቦ እያ። ሚኒስትሪ ጥዕና ምስ ኩሎም መሻርኽቱ ተወሃሂዱ ጥዕና ስድራ ቤት ብሓፈሻ ጥዕና ኣደን ዕሸልን ድማ ብኣውራ ንምውሓስ ዕቱብ ጻዕርታት ከካይድ ምጽንሑ ተመዝጊቡ ዘሎ ዓወታት ከኣ ናይዚ መርኣያ ከም ዝኾነ ዳይሬክተር ጨንፈር ሚኒስትሪ ጥዕና ዶክተር ሓየሎም ኪዳነ ኣብ ዘስምዖ መኽፈቲ ቃል ገሊጹ። ኣብ ዞባ ጋሽ ባርካ እውን ጎኒ ጎኒ እቲ ትካላት ጥዕና ብምዝርጋሕን ዘድሊ ዕጥቅን ዓቕሚ ሰብን ብምምዳብ ዝተማልአ ኣገልግሎት ንሕብረተሰብ ንምቕራብ ክካየድ ዝጸንሐ ጻዕሪ ድሕነት ኣደን ዕሸልን ንምርግጋጽ ኣድማዒ ስራሕ ከም እተዓመ ዝጠቐሰ ዶክተር ሓየሎም፣ ኣብ መጻኢ ብዝለዓለ ኣወዳድባን ውህደትን ክቕጽል ምእንቲ እቲ ዋዕላ ከም እተወደበ ኣብሪሁ። ኣብ ምውሓስ ጥዕና ኣደን ህጻንን ዝተመዝገበ ገስጋስ ዝምልከት መብርሂ ዝሃበ ሓላፊ ኣሃዱ ጥዕናን ኮምን ስድራ ቤትን ኣቶ ብርሃነ ኣብርሃ ድማ፣ ርሕቀት ካብ ትካላት ጥዕና፣ ትሑት ንቕሓትን ድሑር ልምድን፣ ከምኡ እውን ሕጽረት ርትዓዊ ኣገልግሎት መጓዓዝያን ቁጠባዊ ጸገማትን ካብቶም ቀንዲ ብድሆታት ምዃኖም ብምጥቃስ፣ እቲ ዋዕላ ነዞም ብድሆታት ንምፍታሕ ተተግባሪ ሓባራዊ ውጥን ንምውጻእ ዝዓለመ ምዃኑ ሓቢሩ። ኣብቲ ዋዕላ ብደረጃ ሃገርን ኣህጉርን ንዘሎ ኩነታት ድሕነት ኣደን ህጻንን ዘብርህ መጽናዕታዊ ጸብጻባት ብክኢላታት ሚኒስትሪ ጥዕና ቀሪቡን ዘተ ተኻይዱሉን። ኣብ ሚኒስትሪ ጥዕና ዳይሬክተር ጥዕናን ኮምን ስድራ ቤትን ዶክተር ብርሃነ ሃይለ ኣብ ዝሃበቶ ቃል፣ ንኣገዳስነትን እዋናውነትን ናይቲ ዋዕላ ድሕሪ ምጥቃስ፣ ኣብቲ ዞባ ንድሕነት ኣደን ህጻንን ዝዕንቅጹ ዘለዉ ብግቡእ ተለለዮም ንምፍዋሶም ኣብ ዝዳሎ ውጥን ሚኒስትሪ ጥዕና ደገፍን ምክትታልን ከም ዝገብር ኣረጋጊጻ። ኣዛዚ ምዕራባዊ ግንባር ብሪጋደር ጀነራል ተኽለ ክፍላይን ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛን ብወገኖም፣ ንኣገዳስነት እቲ ዋዕላ ኣብ ምስራጽ ንቕሓት ኣብ ኩሉ ቀጸላታት ሕብረተሰብን ሰራዊትን ድሕሪ ምጥቃስ፣ ኣብ ዝቕጽል ወርሓት ሕዳርን ታሕሳስን ዝሰላሰል ወፍሪ ክታበት ኣንቅጺ ኣብ ምዕዋት ልዑል ኣበርክቶ ከም ዝህልዎ ጽኑዕ እምነቶም ገሊጾም። ኣብ ዞባ ዓንሰባ ንኡስ ዞባ ሓልሓል ኣብ ማሕበር ተጠርኒፎም ዝጸንሑ ወነንቲ ጀራዲን ኣወዳድብኦም ብምሕያል መስኖኣዊ ሕርሻ ንምምዕባል ጻዕርታት የካይዱ ኣለዉ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ወልደሚካኤል ብርሃነ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ብዝነበረ ሰናይ ክራማት ሸውዓተ ሓጽብታትን ክልተ ዲጋታትን ጽቡቕ መጠን ማይ ኣዋህሊለን ብምህላወን፣ ኣብ ትሕቲአን ዘልምዑ ሰብ ጀራዲን ብዝግባእ ንኽጥቀሙሉ ኣስተምህሮን ጎስጓስን ይካየድ ከም ዘሎ ገሊጹ። ኣብቲ ንኡስ ዞባ ልዕሊ 100 ሄክታር ጀራዲን ከም ዘሎ፣ ካብዚ እቲ ልዕሊ 40 ሄክታር ፍረታት ዝተረፈ ድማ ኣሕምልቲ ከም ዝለምዐ ዝጠቐሰ ኣቶ ወልደሚካኤል፣ ካብቲ ንኡስ ዞባ ሓሊፉ ናብ ከረንን ካልኦት ከተማታትን ዝኸይድ ምህርቲ ኣብ ዝሕፈሰሉ ደረጃ ተበጺሑ ከም ዘሎ ኣብሪሁ። ኣልማዕቲ ጀራዲን ብወገኖም ዘሰላስልዎ ንጥፈታት ዝያዳ ኣድማዕነት ንኽህልዎ፣ ሕጽረት መድሃኒትን ኣገልግሎት መጓዓዝያን ዘጠቓልል ዓበይቲ ብድሆታቶም ዝምልከቶ ኣካል ቆላሕታ ክገብረሉ ተላብዮም። ሚኒስትሪ ፍትሒ ካብ ንኡስ ዞባታት ሰገነይቲ፣ ዓዲ ቀይሕ፣ ሰንዓፈ፣ ጾሮና፣ ማይ ዓይንን ደቀምሓረን ዝተወከሉ 250 ደያኑን ሽማግለታት ዕርቅን ኮማዊ ኣብያተ ፍርዲ ኣብ ደቀምሓረ ኣስተምህሮ ሂቡ። ኣብቲ ካብ ማእከላይ ቤት ጽሕፈት ሚኒስትሪ ፍትሒ ዝመጹ ክኢላታት ሕግን ካብ ኣብያተ ፍርዲ ንኡስ ዞባ ደቀምሓረ ዝመጹ ደያኑን ዝተዋህበ ናይ ክልተ መዓልታት ኣስተምህሮ፣ ኣብ ተገይሩ ዘሎ ቅርጻዊ ምትዕርራይ ፍርዳዊ መስርሕን ካልእን ዘተኮረ እዩ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ስራሕ ንዘጋጥም ብድሆታት ምስ ክኢላታት ክዘራረብሉ ዝተራሕወሎም ዕድል ንዘሰላስልዎ ስራሕ ሓጋዚ ኮይኑ ከም ዝረኸብዎ ገሊጾም። ኣብ ምምሕዳር ከባቢ በርዓሶለ ንኡስ ዞባ ደቡብ ደንከል ብ1 ጥቅምቲ ን3 ሰዓትን ፈረቓን ዝወቕዐ ብርቱዕ ዝናብ ዕልቕልቕ ብምፍጣር ኣብ ኣባይትን ንብረትን ጉድኣት ኣውሪዱ። ብሰንኪ እዚ ዘይንቡር ባህርያዊ ሓደጋ ኣብ ሰብ ዝወረደ ጉድኣት እኳ እንተዘየለ፣ ኣስታት 100 ኣባይቲ ምስ ንብረቱ ከም ዘዕለቕለቐ ወኪል ኤሪና ንምምሕዳር በርዓሶለ ብምጥቃስ ሓቢሩ። ሰነዳት ትካላት ትምህርትን ጥዕናን እውን ከም እተበላሸወ ክፍለጥ ተኻኢሉ ኣሎ። ብዘይካዚ፣ ምንጪ ዝስተ ማይ ነበርቲ በርዓሶለ፣ ዓዶባሮን ቢሕታን ዝኾና ሰለስተ ራህያታት ብውሕጅ ብምፍራሰን ቅልጡፍ ቆላሕታ ክግበረሎም ነበርቲ ሓቲቶም። እዚ ከምዚ ኢሉ እንከሎ፣ ካብ በርዓሶለ ንሸነኽ ደቡብ 10 ኪሎ ሜተር ርሒቓ ኣብ እትርከብ ዓዲ ታካይ ሓደ ገመል ብበርቂ ከም ዝሞተ እቲ ዝበጽሓና ሓበሬታ ኣረዲኡ። ክቡራት ተኸታተልቲ፣ ኣህጉራዊ ዜና ሒዝና ድሕሪ ዝሓጸር መሰጋገሪት ክንምለስ ኢና። ምክትታልኩም ትቅጽሉ ደጊምና ብኽብሪ ንዕድም። ቱርኪ ኣብ ምብራቓዊ ኤፍራጠስ ናይ ሶርያ ልዕሊ ዝንቀሳቐሱ ምልሻታት ሰፊሕ ወተሃደራዊ ስርሒት ከም እተካይድ ኣጠንቂቓ። እቶም ብኣሜሪካ ዝድገፉ ኩርዳውያን ምልሻታት ጠንቂ ናይቲ ኣብቲ ከባቢ ተኸሲቱ ዘሎ ወተሃደራዊ ቅልውላው ምዃኖም ዝገለጸ ፕረዚደንት ጣይብ ኤርዶጋን፣ ሃገሩ ኣብ ልዕሊኦም ናይ መሬትን ኣየርን መጥቃዕቲ ከም እተካይድ ብ5 ጥቅምቲ ኣሚቱ። ቱርኪ ኣብቲ ከባቢ ካብ ውግእ ናጻ ዝኾነ ዞባ ንምምስራት ምስ ኣሜሪካ ከም እተሰማምዐት ዝፍለጥ ኮይኑ፣ እቲ ስምምዕ እወታዊ ምዕባለታት እንተዘይተረኺብዎ፣ ኣብ ልዕሊ እቶም ምልሻታት ወተሃደራዊ ስጉምቲ ካብ ምውሳድ ከም ዘይትቁጠብ ክትገልጽ ጸኒሓ እያ። ኣሜሪካ እቶም ምልሻታት ኣብ ሶርያ ኣንጻር ሽበራዊ ተጻብኦታት ኣብ እተካይዶ ዘላ ወተሃደራዊ ወፍሪ ከም ዝተሓጋገዝዋ ብምጥቃስ፣ ኣንጻሮም ንዝውሰድ ስጉምቲ ክትቃወሞ ምጽናሓ ይግለጽ። በዚ ድማ እቲ ቱርኪ ኣብ ልዕሊኦም ክተካይዶ ወጢና ዘላ ወተሃደራዊ ስርሒት ካብ ምምሕዳር ፕረዚደንት ዶናልድ ትራምፕ ተቓውሞ ክገጥሞ ከም ዝኽእል ብኣግኡ ተኣሚቱ ኣሎ። ኣብ ጉዳይ ሶርያ ዝተፈላለየ መርገጺታት ዘለወን ኣሜሪካን ቱርክን በቲ ጉዳይ ንሓድሕደን ክወቓቐሳ ምጽንሐን ዝፍለጥ እዩ። ቱርኪ ኣብ ሶርያ ተዋፊሩ ዘሎ ሰራዊት ኣሜሪካ ብህጹጽ ክወጽእ ዝሓለፈ ወርሒ መስከረም ምጽዋዓ ጸብጻባት የዘኻኽሩ። መንግስቲ ዒራቕ ብሰንኪ ጸጥታዊ ስግኣት ኣብ ርእሰ ከተማ ባግዳድ ኣዊጅዎ ንዝጸንሐ ሰዓታት እቶ እቶ ሎሚ 5 ጥቅምቲ ኣልዒልዎ። እቲ መንግስቲ ነዚ ስጉምቲ እዚ ዝወሰደ፣ እቲ ኩነታት ብኸፊል ከም ዝሃድአ ብምሕባር እዩ። ይኹን እምበር፣ ህዝባዊ ናዕቢ ዝመንቀሊኡ ጸጥታዊ ወጥሪ ኣብ ባግዳድን ካልኦት ከተማታትን መመሊሱ ይዓርግ ከም ዘሎ ናይ ቀረባ ተዓዘብቲ ይገልጹ። እቲ ኣብ መጀመርያ ናይዚ ወርሒ እዚ ኣብ መንጎ ሰልፈኛታትን ሓይልታት ጸጥታን ዝተወልዐ ግጭት ገና ይቕጽል ከም ዘሎ፣ ከም ሳዕቤኑ ድማ ብውሕዱ 93 ሰባት ከም እተቐትሉን ኣስታት 4,000 ከም ዝቖሰሉን ጸብጻባት ይሕብሩ። መንግስቲ ኣብታ ሃገር ተኸሲቱ ንዘሎ ሽቕለት ኣልቦነትን ልዑል መጠን ምጥፍፋእን ንምግታእ ተርኡ ይጻወት ከም ዘየለ እዮም ሰልፈኛታት ዝወቕሱ። ቀዳማይ ሚኒስተር ዒራቕ ዓድል ዓብዱል ማህዲ ግና፣ ማሕበረ ቁጠባዊ ኩነታት ሃገሩ ብተዛማዲ ኣብ ዝሓሸ ኩነታት ከም ዘሎ ብምጥቃስ፣ ሰልፈኛታት ሕቶኦም ብልዝብ ክፈትሕዎ ኣተሓሳሲቦም። እዚ ኣብ ዒራቕ ተፈጢሩ ዘሎ ዘይርጉእ ኩነታት፣ ሽበራዊ ጉጅለ ዳዕሽ ኣብ 2017 ናብታ ሃገር ድሕሪ ምስዓሩ ዝኸፍአ ምዃኑ እዩ ዝግለጽ ዘሎ። ሎሚ 5 ጥቅምቲ ህንዲ ኣብ እተመሓድሮ ክፋል ዞባ ካሽሚር ብዝተኻየደ መጥቃዕቲ ቦምብ ኣባላት ፖሊስ ዝርከብዎም ብውሕዱ 10 ሰባት ቆሲሎም። እቲ መጥቃዕቲ ብመን ከም እተኻየደ እኳ ዛጊት ብወግዒ ዝተሓበረ እንተዘየለ፣ ፖሊስ ህንዲ ግና ሽበራዊ ክብል ገሊጽዎ ኣሎ። ህንዲ ንእተመሓድሮ ክፋልቲ ዞባ ተዋሂቡ ዝጸንሐ ናይ ርእሰ ምምሕዳር መሰል ቅድሚ ክልተ ኣዋርሕ ከም ዝሰረዘቶ ዝጠቕሱ ጸብጻባት፣ እቲ መጥቃዕቲ መልሰ ግብሪ ናቱ ክኸውን ከም ዝኽእል ይእምቱ። እቲ መጥቃዕቲ ኣብቲ ዞባ ተፈጢሩ ዝጸንሐ ጸጥታዊ ወጥሪ መሊሱ ከም ዘኹረዮ እዮም ናይ ቀረባ ተዓዘብቲ ዝገልጹ። ፓኪስታን፣ መንግስቲ ህንዲ ኣብ ዞባ ካሽሚር ዝወሰዶ መሰል ርእሰ ምምሕዳር ናይ ምስራዝ ስጉምቲ ንጸጥታ ናይቲ ዞባ ኣብ ሓደጋ ከእትዎ ከም ዝኽእል ከተጠንቅቕ ጸኒሓ እያ። ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ዞባ ካሽሚር ብውሕዱ ሰለስተ ግዜ ውግእ ከም ዝገጠማ፣ ኣብ መንጎአን ዝተፈጥረ ዞባዊ ምፍሕፋሕ ድማ ዛጊት ሰላማዊ መዕለቢ ከም ዘይረኸበ ጸብጻባት የረድኡ። ኣሜሪካን ሰሜን ኮርያን ብዛዕባ ቅልውላው ሓውሲ ደሴት ኮርያ ዝዝትዩ ላዕለዎት ወከልቲ ናብ ሽወደን ልኢኸን። እዚ ኣብዚ ቀዳመ ሰንበት ዝካየድ ሓድሽ ዘተ ኣብ ዝሓለፈ ወርሒ ሰነ ኣብ መንጎ ፕረዚደንታት ዶናልድ ትራምፕን ኪም ዮንግ ኡንን ድሕሪ ዝተኻየደ ርክብ ናይ ፈለማ ወግዓዊ ክልተኣዊ ርክብ ምዃኑ ጸብጻባት ይጠቕሱ። እዚ ርክብ እዚ ኣብ መንጎ ክልቲኦም መራሕቲ ሓድሽ ዘተ ንምክያድ ባይታ ከጣጥሕ ከም ዝኽእል ናይ ቀረባ ተዓዘብቲ ይእምቱ። ሰሜን ኮርያ ተካይዶ ዘላ ተደጋጋሚ ፈተነታት ሚሳይል ኣብ መንጎቶም መራሕቲ ክካየድ ንዝኽእል ተወሳኺ ርክብ ክዓናቕፎ ከም ዝኽእል እዩ ክግለጽ ጸኒሑ። ይኹን እምበር ክልቲኦም መራሕቲ ሓድሽ ርክብ ከካይዱ ድልየታት ከም ዘለዎም እዮም ዝሕብሩ ዘለዉ። ዝሓለፈ ወርሒ ለካቲት ኣብ መንጎ ፕረዚደንታት ትራምፕን ኪም ዮንግ ኡንን ኣብ ቪየትናም ዝተኻየደ ርክብ ብዘይ ዝኾነ ስምምዕ ከም እተዛዘመ ጸብጻባት ይጠቕሱ። ቨነዝዌላ ንመጠን ናይቲ ብመልክዕ ሰደድ ናብ ኪባ ክትልእኾ ዝጸንሐት ነዳዲ ክትውስኸሉ ምዃና ኣፍሊጣ። እታ ሃገር ነዚ ዘፍለጠት መንግስቲ ኪባ ብሰንኪ ሕጽረት ነዳዲ ኣብ ሃገሩ ማሕበረ ቁጠባዊ ጸገማት ክኽሰት ከም ዝኽእል ብምእማት መሻርኽቲ ሃገራት ምትሕግጋዘን ክሕይላ ኣብ ዝሓለፈ ወርሒ መስከረም ድሕሪ ምጽውዑ እዩ። ኣብ ወርሒ መስከረም ብገምጋም 143,000 በርሚል ንመዓልቲ ናብ ኪባ ትልእኽ ምንባራ ዝገለጸት ቨነዝዌላ ካብዚ ሒዝናዮ ዘለና ወርሒ ጥቅምቲ ጀሚራ ነቲ መጠን ከም እትወስኸሉ ኣፍሊጣ ኣላ። ብመሰረት ጸብጻባት ቬኔዙዌላ ኣብ ዝሓለፈ ወርሒ መስከረም ብጠቕላላ 3.83 ሚልዮን በርሚል ዘይተጻረየ ነዳዲ ናብ ኪባ ልኢኻ። ይኹን እምበር እቲ ዝተላእኸ መጠን እኹል ከም ዘይነበረ ዝገልጽ ፕረዚደንት ኪባ ሚጉዌል ዳያዝ ካነል ሃገሩ ተወሳኺ ነዳዲ ከም ዘድልያ ኣረዲኡ። ቬኔዙዌላ ብሰንኪ እገዳታት ኣሜሪካ ናብ ኪባ ክትልእኾ ዝጸንሐት መጠን ነዳዲ ከም ዝጎደለ እያ እትወቅስ። ሓንቲ ካብ ቀንዲ መሻርኽቲ ኪባ ዝኾነት ሩስያ ዘጋጥም ሕጽረት ነዳዲ ንምቅላል ጽላት ነዳዲ እታ ሃገር ኣብ ምምዕባል ከም እትተሓጋገዝ ሓቢራ ኣላ። ኣብ መወዳእታ፣ ኣሜሪካን ሞንቴኔግሮን ናይ ልዕሊ 36 ሚልዮን ዶላር ስምምዕ ሸመተ ኣጽዋር ክኽትማ ምዃነን ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣፍሊጦም። ማይክ ፖምፔዮ ነዚ ዝሓበረ ብ4 ጥቅምቲ ናብታ ሃገር ኣብ ዝገበሮ ናይ ሰዓታት ምብጻሕ እዩ። እቲ ስምምዕ ኣቐዲሙ ኣብ መንጎ ክልቲአን ሃገራት ካብ ዝተበጽሐ ወተሃደራዊ ስምምዕ ዝዓበየ ምዃኑ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ኣሜሪካ ምስ ሞንቴኔግሮ ኣብ ሓያሎ ጽላታት ከም እትተሓጋገዝ ጸሓፊ ጉዳያት ማይክ ፖምፔዮ ኣረዲኡ። ኣብ 2017 ኣባልነት ኪዳን ሰሜን ኣትላንቲክ ኔቶ ዝረኸበት ሞንቴኔግሮ፣ ብፍላይ ኣብ ወተሃደራዊ መዳይ ኣብ ኣሜሪካ እትርከበን ኣባላት እቲ ኪዳን ገዚፍ ሓገዝ ክትረክብ ከም እትኽእል ክግለጽ ጸኒሑ እዩ። ንሎሚ ምሸት ዝተዳለወ ዜና ተዛዚሙ ኣሎ። ዝኸበርኩም ተዓዘብቲ፣ ብሩኽ ለይቲ።